ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ መበል 16 መድረኽ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ መወዳእታ ሰሙን ውድድራቱ ዝርከብ መበል 106 ዓመተ ውድድር ጂሮ ዲ ኢታልያ ሰሉስ 23 ግንቦት መበል 16 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 203 ኪሎ ሜተር ዝርሕቀት ጉዕዞ ንምሽፋን እዮም ኣብ መበገሲ ቦታ ተረኺቦም። ኣብዛ መበል 16 መድረኽ ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር፣ ኣውስትራልያዊ ሳይሞን ክላርክን ኢጣልያዊ ዴቪድ ባለሪንን ኣብዛ መድረኽ ዘይተረኽቡ ተቐዳደምቲ እዮም። ምስዞም ዝተገልጹ ሰለስተ ተቐዳደምቲ ሓዊስካ ዛጊት 47 ተቐዳደምቲ ካብዚ ናይ ሎሚ ዓመት ጂሮ ዲ ኢታልያ ተኣልዮም ኣለዉ። ቤልጂማዊት ጋንታ ሶዳል ኩዊክ ስቴፕ ሽዱሽተ ተቐዳደምታ ብዝተፈላለዩ ምኽንያታት ብምኽሳራ ምስ ክልተ ተቐዳደምታ ጥራይ እያ ተሪፋ ዘላ። ኣሜሪካዊት ጋንታ ትሬክ ሴጋፍሬዶ ንኩነታት ብኩራት ኦሎምፒካዊ ኣማኑኤል ገብረእግዚኣብሄር ኣመልኪታ ኣብ ገጻ ትዊተር ኣብ ዘውጽኦቶ መግለጺ፣ ኣማኑኤል ኣብ መበል 14 መድረኽ ዘጋጠመ መውደቕቲ ኣብ መሰናግልኡ ጌና ዘይሓወየ መጉዳእቲ ስለ ዘለዎ ካብዚ ውድድር ተኣልዩ ኣሎ ክትብል ገሊጻ። ኣማኑኤል ገብረእግዚኣብሄር ናትናኤል ተስፋጽዮን ስዒቡ ካልኣይ ኤርትራዊ ተቐዳዳማይ ካብዚ ውድድር ዝተኣልየ ኮይኑ፣ ናትናኤል ኣቐዲሙ ምልክታት ሕማም ሰዓል ብምርኣዩ ካብቲ ውድድር ከም ዘንሰሓበ ዝዝከር እዩ። ቻነል ሲኔማ ሰመረ ድማ እዞም ጀጋኑ ኤርትራውያን ተቐዳደምቲ ኩነታት ጥዕንኦም ኣመሓይሾም ኣብ ዝሓጸረ ግዜ ናብ ኩረሻ ብሽክለታ ክምለሱ ምንዮታ ትገልጽ። ኣብዛ መድረኽ ኢጣልያዊ ሎሬንዞ ሮታ መበል 28 ዕለተ ልደቱ የኽብር ኣሎ። ነዛ መበል 16 መድረኽ ስሎቬንያዊ ፕሪሞዝ ሮግሊች ክዕወተላ ተገሚቱ ኣሎ። ንሮግሊች ተኸቲሎም ድማ ፖርቱጋላዊ ጃኦ ኣልሜዳ፣ እንግሊዛዊ ጌራን ቶማስ፣ ኢጣልያዊ ዳሚያኖ ካሩሶ፣ ፈረንሳዊ ቲቦ ፒኖት፣ ብሪጣንያዊ ሁዝ ካርቲ፣ ኣየርላንዳዊ ቤን ሄሊ፣ ጀርመናዊ ሌናርድ ካምና፣ ቤልጅማዊ ኢልያን ቫንደርዊልድ፣ ኤኳዶራዊ ኣሌክሳንደር ሴፓዳን ዕዉታት ናይዛ መድረኽ ክኾኑ ተሓጽዮም ዘለዉ ተቐዳደምቲ እዮም። ጸወታ ምስ ፈለመ ድሕሪ 2 ኪሎ ሜተር ኢጣልያውያን ዴቪድ ጋብሮን ክርስቲያን ሳባርጋልን ካብ ዓባይ ጉጅለ መሊቖም። ኣብ 197 ኪሎ ሜተር ካልእ ኢጣልያዊ ክርስቲያን ስካሎኒ ንቐዳመይቲ ጉጅለ ተጸንቢርዋ። ኣብ 193 ኪሎ ሜተር ኢጣልያዊ ሎሬንዞ ፎርቱናቶ፣ ኣሜሪካዊ ሴፕ ኩስን ቤልጂማዊ ላውረንስ ዲፕላስ መውደቕቲ ኣጋጢምዎም። ኣብ 186 ኪሎ ሜተር ኣቐዲሞም መሊቖም ዝጸንሑ ተቐዳደምቲ ብዓባይ ጉጅለ ተታሒዞም። ኣብዚ ህሞት ዓባይ ጉጅለ ትበታተን ኣላ። ኣብ 180 ኪሎ ሜተር ማርክ ካቨንዲሽ፣ ዴቪድ ፎርሙሎን ኣሌሳንድሮ ቶናሊ ዝርከብዋ ሓሙሽተ ዝኣባላታ ጉጅለ ኣብ ቅድሚት ቆይማ። ኣብ 175 ኪሎ ሜተር እዛ ጉጅለ ዕጫ ናይታ ኣቐዲማ ዝተታሕዘት ጉጅለ ወዲቕዋ። ኣብ 174 ኪሎ ሜተር ፈረንሳዊ ፓረት ፔይንትረ፣ ኣየርላንዳዊ ቤን ሄሊ፣ ላትቪያዊ ቶምስ ኩጅኒስን ኢጣልያውያን ፊሊፖ ዛና፣ ዲያጎ ኡሉሲን፣ ማርቲል ማርሴሉኒ፣ ጆናታን ሚላን፣ ካናዳዊ ዴሪኪን ዝርከብዋ 17 ተቐዳደምቲ ዝሓቖፈት ቀዳመይቲ ጉጅለ ተመስሪታ። ኣብ 163 ኪሎ ሜተር ፈረንሳዊ ቶማስ ቻምፒዮን፣ ኢጣልያዊ ማቲያ ባይሲን ዝርከብዋ ኣርባዕተ ተቐዳደምቲ ዝሓቖፈት ጉጅለ ካልኣይቲ ጉጅለ መስሪታ። ኣብ 144 ኪሎ ሜተር ካልኣይቲ ጉጅለ ንቐዳመይቲ ጉጅለ ተጸንቢራታ። ኣብ 143 ኪሎ ሜተር ሓሙሽተ ተወሰኽቲ ተቐዳደምቲ ንቐዳመይቲ ጉጅለ ብምጽንባር ቁጽሪ ኣባላት እታ ቀዳመይቲ ጉጅለ ናብ 26 ዓሪጉ። እዛ ጉጅለ ንዓባይ ጉጅለ ናይ 3 ደቂቕን 52 ካልኢትን ናይ ግዜ ፍልልይ ኣንጺፋትላ ኣላ። ኣብዛ መድረኽ ኢጣልያዊ ዲያጎ ኡሉሲ መበል 1000 ውድድሩ የካይድ ኣሎ። ኣብ 122 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣየርላንዳዊ ቤን ሄሊ ቀዳማይ ብምእታው 40 ነጥቢ ወሲዱ። ኢጣልያውያን ዴቪድ ጋቡዶን ማርቲን ማርሴሉንን ድማ ካልኣይን ሳልሳይን ብምእታዎም ብቐደም ተኸተል 18ን 12 ነጥቢ ወሲዶም። ቤን ሄሊ በዘን ኣመዝጊቦን ዘሎ 40 ነጥቢ ናይ ዓቐብ ድምር ነጥቡ ናብ 148 ክብ ብምባል መሪሕነት ኣንበሳ ዓቐብ ናይዚ ውድድር ተረኪቡ ኣሎ። ኣብዛ መድረኽ 298 ነጥብታት ንናይ ዓቐብ ተወዳደርቲ ተቐሪበን ኣለዋ። ኣብተን ኣብ መንገዲ ዘለዋ ሓሙሽተ ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ 135 ነጥቢ ክሓፍስ እዩ። ኣብ 118 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ዴቪድ ጋቦዶ ቀዳማይ ብምእታው ትሽዓተ ነጥቢ ወሲዱ። ኣየርላንዳዊ ቤን ሄልን ማርቲን ማርሴሉንን ድማ ካልኣይን ሳልሳይን ብምእታው ብቐደም ተኸተል ኣርባዕተን ክልተን ነጥቢ ወሲዶም። ኣብ 100 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኢጣልያዊ ጆናታን ሚላን ቀዳማይ ብምእታው 12 ነጥቢ ወሲዱ። ቶምስ ኩጅኒስን ዴሪጊን ድማ ካልኣይን ሳልሳይን ብምእታዎም ብቐደም ተኸተል ሸሞንተን ሽዱሽተ ነጥቢ ወሲዶም። ኣብ 93 ኪሎ ሜተር ካዛኪስታናዊ ቫድሚን ፕሮንስኪ ካብ ቀዳመይቲ ጉጅለ መሊቑ። ድሕሪ 1 ኪሎ ሜተር ኢጣልያዊ ክርስቲያን ስካሎኒ ተጸንቢርዎ። ኣብዚ እዋን ካብ ቀዳመይቲ ጉጅለ ተሪፉ ዝጸንሐ ጆናታን ሚላን ብዓባይ ጉጅለ ተታሒዙ ኣሎ። ንቫድሚን ፕሮንስክን ክርስቲያን ስካሎንን ዝሓዘት ቀዳመይቲ ጉጅለ፣ ን21 ተቐዳደምቲ ዝሓቖፈት ካልኣይቲ ጉጅለ ናይ 1 ደቂቕን 32 ካልኢትን፣ ንዓባይ ጉጅለ ድማ ናይ 5 ደቂቕን 14 ካልኢትን ፍልልይ ኣንጺፋ ኣላ። ኣብ 85 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር፣ ቫዲም ፕሮንስኪ ቀዳማይ ብምእታው 18 ነጥቢ ወሲዱ። ኢጣልያዊ ክርስቲያን ስካሎኒ ድማ ካልኣይ ብምእታው 8 ነጥቢ ወሲዱ። እዛ መድረኽ ኣብ ታሪኽ ጂሮ ዲ ኢታልያ መበል 2069 መድረኽ እያ። ኣብ 62 ኪሎ ሜተር ከባቢ 35 ተቐዳደምቲ ኣብ ዓባይ ጉጅለ ኣለዉ። ኣባላት ካልኣይቲ ጉጅለ ዝነበሩ ብርክት ዝበሉ ተቐዳደምቲ ብዓባይ ጉጅለ ይወሓጡ ኣለዉ። ኣብ 52 ኪሎ ሜተር 12 ኣባላት ዝነበርዋ ካልኣይቲ ጉጅለ ንክልተ ተቐዳደምቲ ዝነበርዋ ቀዳመይቲ ጉጅለ ተጸንቢራታ። ምስ ካዛኪስታናዊ ቫዲም ፕሮንስኪ ሃዲሙ ዝጸንሐ ኢጣልያዊ ስካሎኒ ካብ ቀዳመይቲ ጉጅለ ተሪፉ። ኣብ 49 ኪሎ ሜተር ፈረንሳዊ ፓቨል ሲቪኮቭ ውድድሩ ኣቋሪጹ። ኣብ 46 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር፣ ስጳኛዊ ካርሎስ ቬሮና ቀዳማይ ብምእታው 18 ነጥቢ ወሲዱ። ኣየርላንዳዊ ቤን ሂልን ፈረንሳዊ ኣውረሊን ፓረት ፔይንትርን ድማ ካልኣይን ሳልሳይን ብምእታዎም ብቐደም ተኸተል 8ን 4 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ 12 ተቐዳደምቲ፣ ኣየርላንዳዊ ቤን ሂልን ፈረንሳዊ ኣውረሊን ፓረት ፔይንትርን ኣብዚ ጂሮ ናይ መድረኽ ዓወት ዝተጓናጸፉ እዮም። ኣብ 27 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ 4 ደቂቕን 23 ካልኢትን በጺሑ ኣሎ። ኣብ 22 ኪሎ ሜተር ናይ ግዜ መቖሺ ኣብ ዝነበረ ቅጽበታዊ ውድድር፣ ኣውስትራልያዊ ጃክ ሃይ ቀዳማይ ብምእታው 3 ካልኢት መቖሺ ወሲዱ። ኣብ 18 ኪሎ ሜተር ቀዳመይትን ካልኣይትን ጉጅለ ብሓንሳብ ተጠርኒፈን። ይኹን እምበር፣ ድሕሪ ዝተወሰነ ኪሎ ሜተራት ኣባላት ቀዳመይቲ ጉጅለ ኣየርላንዳዊ ቤን ሄሊ፣ ካናዳዊ ዴሪክ ጊ፣ ፈረንሳዊ ፓረት ፔይንትረን ዝኣመሰሉ ተቐዳደምቲ ብዓባይ ጉጅለ ተጎቢጦም። ኣብ 17 ኪሎ ሜተር 25 ተቐዳደምቲ ንዓባይ ጉጅለ ኣቑሞም ኣለዉ። ኣብ 9.7 ኪሎ ሜተር መራሒ ናይዚ ውድድር ፈረንሳዊ ብሩኖ ኣርሚራል ካብታ ንኽዕወቱ ተሓጽዮም ዝነበሩ ተቐዳደምቲ ዝነበርዋ ጉጅለ ተሪፉ ኣሎ። ኣብ ቅድሚት መሊቖም ዝጸንሑ ተቐዳደምቲ ኩሎም በብሓደ ብዓባይ ጉጅለ ይጉበጡ ኣለዉ። ኣብ 7.9 ኪሎ ሜተር ዓበይቲ ተቐዳደምቲ ጌራን ቶማስ፣ ፕሪሞዝ ሮግሊች፣ ጃኦ ኣልሜዳ፣ ሴፕ ኩስ፣ ኤዲ ዱምባር፣ ፊሊፖ ዛናን ዝርከብዋ ሽዱሽተ ዝኣባላታ ሓያል ጉጅለ ንመሪሕነት ናይቲ ውድድር ተረኪባ ኣብ ቅድሚት ትግስግስ ኣላ። ኣብ 5.8 ኪሎ ሜተር ፖርቱጋላዊ ጃኦ ኣልሜዳ ካብዛ ሓያል ጉጅለ መሊቑ። ናይ መወዳእታ ናይ መድረኽ ዓወት ጃኦ ኣልሜዳ ቅድሚ 290 መዓልታት ዘመዝገባ ኮይና፣ ኣብ ሓሙሻይ መድረኽ ቮልታ ቡርጎስ ቀዳማይ ኮይኑ ተዓዊቱ ነይሩ። ኣብ 4.5 ኪሎ ሜተር እንግሊዛዊ ጌራን ቶማስ ካብ ካልኣይቲ ጉጅለ መሊቑ ንጃኦ ኣልሜዳ ተጸንቢርዎ። ናይ መወዳእታ ናይ መድረኽ ዓወት ጌራን ቶማስ ቅድሚ 338 መዓልታት ዘመዝገባ ኮይና፣ ኣብ ዙር ስዊስ ቀዳማይ ኮይኑ ተዓዊቱ ነይሩ። ጸወታ ንክዛዘም 2.7 ኪሎ ሜተር ምስ ተረፎ፣ ንኣልሜዳን ጌራን ቶማስን ዝሓቖፈት ጉጅለ፣ ንፕሪሞዝ ሮግሊች ዝነበራ ጉጅለ ናይ 26 ካልኢት ፍልልይ ኣንጺፋትላ ኣላ። ኣልሜዳን ጌራን ቶማስን ንመዛዘሚ ሕንጻጽ ኣማዕድዮም ኣለዉ። ኣብ መወዳእታ ፖርቱጋላዊ ጃኦ ኣልሜዳ ንውድድሩ ብ5 ሰዓትን 53 ደቂቕን 27 ካልኢትን ብምዝዛም ዕዉት መበል 16 መድረኽ ጂሮ ዲ ኢታልያ ኮይኑ። ጌራን ቶማስ ብተመሳሳሊ ግዜ ካልኣይ፣ ፕሪሞዝ ሮግሊች ብ25 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብ ናይ ፕሮፌሽናል ዘመኑ 10 ናይ መድረኽ ዓወት ዝተጎናጸፈ ጃኦ ኣልሜዳ፣ ኣብ ጂሮ ዲ ኢታልያ ናይ መድረኽ ዓወት ዘመዝገበ ሳልሳይ ፖርቱጋላዊ ንምዃን በቒዑ። ካልኣይ ተርታ ሒዙ ውድድሩ ዝፈጸመ ጌራን ቶማስ ናይ መሪሕነት ክብሩ ካብ ብሩኖ ኣርሚራል ደጊሙ ተረኪቡ። ኣብዚ ውድድር ካብ ሰለስተ ኤርትራውያን ተቐዳደምቲ በይኑ ተሪፉ ዘሎ ቻምፒዮን ኣፍሪቃ ሄኖክ ሙሉብርሃን፣ ካብ ዕዉት መድረኽ ጃኦ ኣልሜዳ ብ32 ደቂቕን 21 ካልኢትን ድሒሩ መበል 7 ተርታ ሒዙ ውድድሩ ዛዚሙ። በዚ መሰረት እንግሊዛዊ ጌራን ቶማስ ብ67 ሰዓትን 32 ደቂቕን 35 ካልኢትን መሪሕነት ጂሮ ዲ ኢታልያ ደጊሙ ተረኪብዋ። ፖርቱጋላዊ ጃኦ ኣልሜዳ ብ18 ካልኢታት ድሒሩ ይስዕቦ። ስሎቬንያዊ ፕሪሞዝ ሮግሊች ብ29 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ2 ሰዓትን 43 ደቂቕን 14 ካልኢትን ድሒሩ ሽዱሽተ ደረጃ ኣመሓይሹ መበል 87 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ176 ነጥቢ ቀዳማይ ኮይኑ ይምራሕ ኣሎ። ካናዳዊ ዴሪክ ጊ ብ118 ነጥቢ ይስዕቦ። ጀርመናዊ ፓስካል ኣኬርመን ብ88 ነጥቢ ሳልሳይ ተርታ ክሕዝ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ5 ነጥቢ መበል 65 ተርታ ሒዙ ኣሎ። ኣየርላንዳዊ ቤን ሄሊ ብ164 ነጥቢ ሓድሽ ኣንበሳ ዓቐብ ጂሮ ዲ ኢታልያ ክኸውን በቒዑ። ኢጣልያዊ ዴቪድ ባይስ ብ144 ነጥቢ ይስዕቦ። ኮሎምቢያዊ ኣጉስቶ ሮቢዮ ብ117 ነጥቢ ሳልሳይ ተርታ ክሕዝ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ4 ነጥቢ መበል 51 ተርታ ሒዙ ኣሎ። ፖርቱጋላዊ ጃኦ ኣልሜዳ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ኣንድሪያስ ሊክኔሳን ብ3 ደቂቕን 12 ካልኢትን ድሒሩ ይስዕቦ። ቲመን ኣረንስማን ብ3 ደቂቕን 51 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን መበል 28 ተርታ ሒዙ ኣሎ። ብጋንታ ባሕሬን ቪክቶሪያስ ቀዳመይቲ ኮይና ትመራሕ ኣላ። ጂሮ ዲ ኢታልያ ረቡዕ 24 ግንቦት መበል 17 መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 197 ኪሎ ሜተር ዝርሕቐት ውድድር ክጓዓዙ እዮም። ሎሚ ዓመት መበል 26 ግዜኡ ዝካየድ ዘሎ ዙር ጃፓን ሰሉስ 23 ግንቦት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ተቐዳደምቲ 127 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኣውስትራልያዊ ካርተር ቤትለስ ንውድድሩ ብ3 ሰዓትን 15 ደቂቕን 29 ካልኢትን ብምዝዛም ዕዉት ሳልሳይ መድረኽ ዙር ጃፓን ኮይኑ። ኣብዚ ውድድር ምስ ማሌዥያዊት ጋንትኡ ትሬንጋኑ ፖሊጎን ሳይክሊንግ ቲም ብምዃን ዝሳተፍ ዘሎ ኤርትራዊ መትከል እዮብ ካብ ዕዉት ብ5 ደቂቕን 33 ካልኢትን ድሒሩ መበል 51 ተርታ ሒዙ ውድድሩ ዛዚሙ። ንዙር ጃፓን ኣሜሪካዊ ሉኬ ላምፔርቲ ብመሪሕነቱ ይቕልሶ ኣሎ። መትከል እዮብ ካብ ላምፔርቲ ብ6 ደቂቕን 46 ካልኢትን ድሒሩ መበል 43 ተርታ ሒዙ ኣሎ። ዙር ጃፓን ረቡዕ 24 ግንቦት ብራብዓይ መድረኹ ቀጺሉ ክውዕል እዩ። ኣብዛ ራብዐይቲ መድረኽ ድማ ተቐዳደምቲ 137.3 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ደጊመ የመስግን። ሰላም።